ምስሊ እቲ ዋዕላ ንተመልከትና ብምብራህ እንተጀመርናዮ ሰናይ እዩ ኢለ ስለ ዝኣምን፣ ብኡ እስቲ ንጀምር። ጽቡቕ፣ ብኣይ በኩል ክሪኦ ተለኹ፣ እቲ ዝነበረ ሃገራዊ ገምጋማት ዝተዋህቡ ኣንፈታት ብጣዕሚ ወሰንቲ እዮም ነይሮም። ብሕልፊ ከም ሃገር ደረጃ እንታይ ዓይነት ስብራት እዩ ገጢሙና? ብኸመይ ኢና ካብቲ ጸገም ክንወጽእ ንኽእል ዝብሉ ሰፋሕቲ ኣጀንዳታት ብክቡር ጠቅላይ ሚኒስተር፣ ሓፈሻዊ ለሎ ኩነታት እውን ናቱ ቀጠናና ኣብ ውሽጢ ሃገርና እንታይ እዩ ለሎ ክፍተት ልብል፣ ብደንቢ እቲ ነባራዊ ኩነታት ብደንቢ ተገምጊሙ ዝቐረበሉ ኩነታት እዩ ነይሩ። ብሕልፊ ኣብ ውሽጢ ሃገርና ለለዉ መፍትሕታቶም ወይ ከዓ ሕቶታቶም ብዕጥቃዊ ቃልሲ ኢና ክንምልስ ልብል ኣጀንዳ ሒዞም ዝንቀሳቐሱ ኣካላት ፍርቂ መንገዲ ተጓዒዝና ናብትና ሰላም መንገዲ ክመፁ ኣለዎም ልብል መፍትሕታት እውን ተቐሚጦም ኣለዉ ማለት እዩ። ብሓፈሻ ግን ኣብቲ ቀጠናዊ ይኹን ኣብ ሃገርና ለለዉ ኩነታት ብደንቢ ገይሩ ልገምገመ፣ ትኽክለኛ መፍትሒ ለቐመጠ ኢለ እየ ልሓስብ ማለት እዩ። እና ጽቡቕ እዩ ብናተይ ገምጋም፣ ልሐሸ ነገር የርእየሉ ኢለ እየ ልኣምን። ኣብቲ ዋዕላ ካብ ዝተልዓሉ መሰረታዊ ነጥብታት ውሽጢ ክልተ ከም መመያየጢ ዛዕባ ሒዝና ንናይ ሎማዓንቲ መደብና ሰሪዕናዮም ኣለና። ክቡር ቀዳማይ ሚኒስትር ኣብይ ኣሕመድ ኣብቲ መድረኽ ካብ ዝተናገርዎም ነገራት ውሽጢ ተሳጋሪ ምናብ ወይ ከዓ ተግባር ናብ ተግባር ለሽርፍዎ ትልሚ ልውንኑ ሰባት ብመንደር ልሕፀር ከይዲ ይብሕቱ ክብሉ ተደሚፆም እዮም። ወነንቲ ንግዘ ልሰግር ቁመና ታሪክ እውን እዮም ክብሉ ገሊፆም። ያው ተሳጋሪ ምናብ እንተለና ሃገር ብሓሳብ ከም ትምራሕ ብተደጋጋሚ ኣብ ዝተፈላለዩ መድረኻት ፖለቲከኛታትን ምሁራትን ይናገርዎ እዮም። ያው ተሳጋሪ ሓሳብ ንብል ተለናስ እንታይ ልምባል እዩ ብልብል እዛ ታሽሙ ብልሓበርናያ። ከምቱ ኣብቲ ርእሶ ልረእካዮ ካብ ስብራት ላብ ትውልዲ ልሸግር ኣተሓሳስባ እዩ ልብል። ከም ልፍለጥ ኣብ ሃገርና ዝተፈላለየ ብሄር ብሄረሰባትና ዝተፈላለየ ኣተሓሳስባ ለለዎም፣ ዝተፈላለየ ሃይማኖት ለለዎም ህዝብታት ለለዎ ሃገር እዩ። ኣብ ኣፍሪካ ኢትዮጵያና ናይጀርያ በዚ ጉዳይ እዚ ዝተፈለያ ሃገራት እየን። ስለዚ ኣብዚ ብዙሓት ጸገማት ኣለዉ እዩ ኣብ ሃገርና፣ ብጣዕሚ ሰፊሕ ጸገም ማለት እዩ። እዚ ጸገም ሱር ዝሰደደ እዩ፣ ዝጸንሐ እዩ፣ ናብ ብዙሓት ዓመታት እዩ። ከቢድ ቃልሲ እዩ ዝገብር ኣሎ፣ ከቢድ ና ለውጢ ስራሕቲ እዩ ዝስራሕ ኣሎ ኣብዚ ሃገር እዚ። ካብዚ ብተቋም ደረጃ ብቐሊሉ ደረጃ ብደረጃ ክትሰርሕ ትኽእል ኢኻ። ኣብቲ ናይ ኣተሓሳስባ ጉዳይ ግን ከቢድ እዩ። ኣብነት፣ ኣነ እሱ ኢለ ከግምግም ተለኹ ኣብ ብልጽግና ዓብዪ ስም ምጥፋእ እዩ ዝካየድ ኣሎ ኢለ እየ ዝኣምን። ብልጽግና እንታይ ኢሉ እዩ ዝኣምን? ሰሪሐ ከርኢ እየ ንህዝቢ ኢትዮጵያ ኢሉ እዩ ዝኣምን። ሓደ ኢትዮጵያውነት ዝኣምን ምዃኑ፣ ኣብ ና ብሄር ኣተሓሳስባ፣ ና ዘርኢ ኣተሓሳስባ ከም ለየለ። ካልኣይ ነገር እንደገና ከም ዝበልክኻ ዝተሰርሑ ሴራታት ኣለዉ ኣብ ልዕሊ ሃገርና፣ ኣብ ልዕሊ ህዝብና ማለት እዩ። ከፋፊልካ ና ምግዛእ ኣተሓሳስባ እዩ ተሰሪሑ ጸኒሑ ማለት እዩ። እዚ ብቐሊል ነገር ክፍታሕ እዩ ኢልካ ኣይትኣምን እዩ። ባዕሎም እቶም ዕጥቃዊ ቃልሲ ዝገብር ኣለዉ ሓይልታት ይኹኑ፣ ኣብ ልዕሊ ብልጽግና ዝገብሩ ብሚድያታት ብዩቲዩባት ዝግበር ስም ምጥፋእ ይኹን መልዕሊኡ እሱ እዩ። ስለዚ እዚ ናብ ሓድነት ኣምጺእኻ፣ ሃገራዊ ኣጀንዳ ትሒዝካ ንትውልዲ ዝጠቅም ስራሕ ንምስራሕ ከቢድ ፈተና ኢኻ ትኣቲ ማለት እዩ። ኣነ ይዝክር እየ ጠቅላይ ሚኒስትር ላፍቲ ሓላፍነት ክመጽእ ተሎስ ከመይ ዓይነት ድፍረት ወሲዱ እዩ ማለት ኣብቲ ሰዓት እሱ ኢትዮጵያ ንምምራሕ ብድፍረት ሓላፍነት ምቕባል ከቢድ እዩ ነይሩ። ዝኾነ ኣካል ክቕበሎ ዘይክእለሉ ኩነታት እዩ ነይሩ እና እዚ ኣብ ሃገርና ዘሎ ሱር ዝሰደደ ጸገም ንምፍታሕ ብህዝቢ ኢትዮጵያ ተኣማንነት ክትረክብ እኒአካ። ተይለ ኮይኑ ግን ኣብ ማእኸሉ ና ምጭንጋፍ እንትናት ክጋጥም ይኽእል እዩ። ስለዚ እዚ ሱር ዝሰደደ ኣነ ሓቂ ንምንጋር ህወሓት ኢህኣደግ ዝመርሖ ስርዓት ኣብ ልዕሊ ሃገርና ናብ ልዕሊ ህዝብና ሴራ ሰሪሑ ኢለ እየ ዝኣምን። ንምንታይ ተልካኒ ናብ ምክፍፋል ኣተሓሳስባ ተፈጢሩ እዩ። ኣብ ሓደ ዞን ማለት እዩ። ሕደጎ ና ብሄር ና ክልላት ገለታት ባዕሉ እዚ ክልል ዝብል ዓብዩ ሴራ እዩ። ማለት ብቋንቋ እዩ እቲ ኣደረጃጀታት ተሰሪሑ ዝሓለፈ 50 ዓመታት ማለት እዩ። ብቋንቋ ክልል ኢልካ ምቕማጥ ባዕሉ ካሊእ ሕቶ ለልዕል እዩ። ካሊእ ባዕሉ ኣብቲ ሕገ መንግስታት ለለዉ ብዙሓት ሓድነት ከፍርሱ ዝኽእሉ ስራሕቲ ተሰሪሖም እዮም። ብተቋም ደረጃ፣ በተሓሳስባ ደረጃ ተሰሪሖም እዮም። ሕጋዊ እውን ኮይኖም እዮም። ሕጋዊ ኮይኖም እዮም። ከዚ እኮ ምስ ማእኸላይ መንግስቲ ላብ ግጭት ዝኣትዉ ኣለዉ እኮ ክልላት፣ ልዩ ሃይል፣ ምልሻ ምናምን ምናምን እናተባሃለ ካብ ዓቕሚ ላዕሊ። እዚ ንባዕሉ ሓንቲ ሃገር ኣላትና ኢሎም ህዝቢ ኢትዮጵያ ከይኣምኑ ከይሓስቡ ዝገብር ነገር እዩ። ስለዚ ብተቋም ደረጃ፣ በተሓሳስባ፣ ብሕጊ ደረጃ ተደጊፎም እዮም ላተሰርሑ መፂኦም ማለት እዩ። እዚ ንምፍራስ፣ እዚ ንምስትኽኻል ከቢድ መስዋእቲ እዩ ዝጥይቕ። ተቐባልነት ክረክብ ክኽእል እኒኦ፣ ክሰዓር ኣለዎም እቶም ኣብ ምጭብርባር ዝርከቡ ሓይልታት ማለት እዩ። ክሰዓር ኣለዎም ክብለካ ተለኹ ዝለካ ኣለኹ፣ ብልገርም ደረጃ ብዙሓት ነገራት ይስራሕ ኣለዎም እዛ ሃገር። ዝሓለፈ 5 ዓመት፣ እዚ መንግስቲ እዚ ኣብ ኩናት ዝሃለየ፣ ኣብ ሓደ ሓደ ፀገማት ንምፍታሕ ላዕሊ ታሕቲ ላበለ ዝሃለየ ብዙሓት ፕሮጀክትታት ለገርሙ ማለት እዩ፣ ንምእማኖም ለገርሙ ፕሮጀክትታት እና ዲፕሎማት ስራሕቲ ልምዓታት ይስራሕ ኣለዉ እዮም። ስለዚ እዚ ብስራሕ እቲ ህዝቢ ኢትዮጵያ ኣባኻ ለሎ ሓደ ሓደ ምጥርጣር፣ ዝስርሑ ምጥርጣር ብስራሕ ጥራሕ ተይኮንካ ክትገብሮ ክትምልሶም ዝግበአካ ኢለ ዝኣምን ግብረ መልሲ ብምሃብ እውን የድሊ እዩ። ለምሳሌ ከምዚ ዝለካ ኣለኹ፣ ለኹረፉ ሓይልታት ኣለዉ። ኣብ ወፃኢ ድዩ ኣብ ውሽጢ ኢትዮጵያ ኮይኖም ብዙሓት ስም ምጥፋእ ማለት እዩ፣ ስምና ምጥፋእ ስራሕቲ ይስርሑ እዩ። እዚ ክብለካ ተለኹ፣ ኣብነት ብልፅግና ኢትዮጵያውነት ኣይኣምኒ ዝብል ጉዳይ ኣሎ። ከዚ ጉዳይ እዚ ብግብረ መልሲ ኢኻ ተስተኻኽሎ ትኽእል እምበይ ብስራሕ ጥራሕ ኮንካ እዩ። ክቕድሙኻ ይኽእሉ እዮም። ኢትዮጵያውያን ኣባኻ ጥርጣረ ከእትዉ ዝገብሩ ስራሕቲ ላተሰርሑ ብስራሕ ጥራሕ ኮንካ ኣይትምልሶ። ግብረ መልሲ ብምሃብ እውን የድሊ እዩ። ክተረድኦ እኒአካ እቲ ህዝቢ። እንታይ ማለት እዩ ብልፅግና ኢትዮጵያዊ ይኾነ ማለት ልብል ነገር ኣብ ዙርያ እዚ ከቢድ ስም ምጥፋእ እዩ ዝስራሕ። ሓደ ግዜ ኣብ ሃይማኖት ከምዚ ይገብር እዩ፣ ሓደ ግዜ ናኩሽ ከምዚ እዩ ልብል ብዙሓት ኣጀንዳታት መዓልታዊ ኣብ ልዕሊ ብልፅግና ብዙሓት ስምና ምጥፋእ ጉዳይ ኣለዉ እና ኣብዚ ብስራሕ ጥራሕ ተይኮንካ መልሲ ትህቦ፣ ልቶም ልወሃቡ ኣጀንዳታት እውን ግብረ መልሲ ላተኸታተልካ ምሃብ የድሊ እዩ ኢለ እየ ዝኣምን ማለት እዩ። እና ብዝኾነ ግን፣ ኣብዚ ሰሙን እዚ ዝነበረ መድረኽ ብጣዕሚ ደስ ልብል ነገር እዩ ነይሩ። ባዕሉ እቲ ስልጠና ይኹን እቶም ውሳነታት፣ ከም ዝበልክኻ ብዙሓት ውሳነታት እዮም ተወሲኖም። ኣካል ናቱ ውሳነ እውን ሪፎርም እዩ ዝኽተል እዚ መንግስቲ። ክቡር ኣቶ ደመቀ መኮነን እውን ኣብ ኢህኣደግ ዝነበረ ኣመራርሓ ብኣካዳሚያዊ ይኹን ብፖለቲካዊ ዓቕሙ ሪኦም እዮም ዝጥቀምሉ ነይሮም ማለት እዩ። ይፍለጥ እዩ ኣካዳሚያዊ ዓቕሙ ከመይ ዓይነት ሰብ ምንባሩ። ብድሕሪኡ እውን እላ ኣቶ መለስ ዜናዊ ዓቕሚ ሪኦም እዮም ይጥቀምሉ ነይሮም ማለት እዩ። እና ኣነ እውን ኣጋጣሚ ሓደ ክልተ መዓልቲ ናይ ምርካብ ዕድል ነይሩኒ እና ብጣዕሚ ዝተረጋግዐ ሰብ፣ ነገራት ብሓሳብ ክፍትሑ፣ ብምንግጋር ክፍትሑ ናብ ምእማን ስራሕ ዝሰርሕ ዝተረጋግዐ ብጣዕሚ ዓብዪ ክብሪ ዝግብኦ ሰብ እዩ እና ብልግብኦ ክብሪ እዩ ካብቲ ሓላፍነት ክወርድ ክኢሉ። ብዙሓት ግዜ ጥያቄታት የልዕል ምንባሩ ኢንፎርሜሽናት ኣለና። ብዝኾነ ግን እቲ ናይ ምትካእ ስራሕቲ ንሃገርና ዓብዪ ክብሪ ብልህብ መንገዲ እዩ። ብሕልፊ በባና ከባብታት ዘሎ እስካብ መቃብር ስልጣን ዝበሃል ኣሎ ብናትና ኣብ ትግራይ ከባቢ ካብዚ ዓብዪ ትምህርቲ ክውሰድ እዩ ዝግባእ ኢለ ዝኣምን ማለት እዩ። ስለዚ ብቲ ሓደ ገፅ ከም ዝበልክኻ እዚ ናይ ሪፎርም መንገዲ ብክብሪ ዝተሰናበተ ዓብዪ ንሃገርና በዓል ውዕለታ ዝኾነ ምክትል ጠቅላይ ሚኒስትር ኣሎ። ብካሊእ ገፅ እንደገና ከምቲ ዝበልክኻ ኣብቲ ናይ ሰላም ዙርያ ኣብቲ ምስ ቀይሕ ባሕሪ ምስ ናይ ወደብ ዝተተሓዘ በሪ ባሕሪ ውሳነታት ኣለዉ ማለት እዩ እና በርግጥ ኣብ ኸዚ ሰዓት እቲ ስራሕቲ ባዕሉ ከም ዝለካ ኣለኹ ይናገር ኣሎ እዩ። ብዙሓት ናብ ቀልቦም ዝምለሱ ኣካላት ኣለዉ እዮም። ነገር ግን ብሕልፊ ብሕልፊ ከም ዝበልክኻ እቲ ግብረ መልሲ ምሃብ ግን ብደንብ ክስራሕ ኣለዎ ኢለ እየ ዝኣምን ማለት እዩ እና ብሓፈሻ ግን ብጣዕሚ ፅቡቕ ኣንፈታት እዩ፣ ፅቡቕ ውሳነታት እዩ ነይሩ ኢለ ዝኣምን። ተስፋ ልህብ እዩ ዝተወለደ እውን ኢለ እየ ዝኣምን ማለት እዩ። ሰናይ፣ ያው ክቡር ቀዳማይ ሚኒስትር ኣብይ ኣሕመድ ያው ተፍቱ መድረኽ ሰፊሕ መድረ እዮም ገይሮም። ኣብቱ ወግዓዊ ከይዶም ብካምፕ ከፊሎም እዮም ተፃባእቲ ወይ ከዓ እቲ ተቃውሞ ሓሳብ ልዝሰርሑ ሰባት የቐምጥዎም ነይሮም። እቲ ክልተ ምቅቅላዊ ከይድታት ከም ዘሎ ኮይኑ፣ ፀገም ብሓንቲ ፅባሕ ልፍታሕ ልመስሎም ሰባት ኣለዉ እዮም። ያው ከምቲ ትፈልጦ፣ ናይ ሃገርና ፖለቲካዊ ኣከያይዳ ቋንቋን ብሄርን መሰረት ዝገበረ እዩ። እቲ ቋንቋን ብሄርን መሰረት ገይሩ ምኻዱ ደሞ እቲ ኣመላምላ ባዕሉ ዝኸኣለ ኔጋቲቭሊ ልፀሊ ነገር ባይታ ኣንቢሩ እዩ። ከም ኣብነት ኣብ ሓደ ግዜ ናይ ፖለቲካ ፓርትታት ናይ ኣባል መመልመሊ ረቑሓ ላንበብኩ ፀኒሐ እና ኣብቲ ከባቢ ንሱ ን6 ወርሒ ዝተቐመጠ ወይ ከዓ ኣባል እቱ ብሄር ዝኾነ እዩ ልብል። ኣብቲ ከባቢ ን6 ወርሒ ዝተቐመጠ ወይ ከዓ ኣባል እቱ ብሄር እዩ ልብል። ከዛ ዓድና ርኢኻያ ኢኻ፣ ኣብ ዝተፈላለዩ ፖለቲካዊ ኣፈላላያት ተፈጢሮም ክሳዕ ዕጥቃዊ ዝኾኑ ጎነፃት ከይዶም እዮም። መንግስት ፖለቲካዊ ምህዳኣታት ባይታ ልምድሓዝ፣ ማሕበረሰባዊ ውሕስና ንምርግጋፅ ዝወሰዶም ዝተፈላለዩ ስጉምትታት እኒኦ እዮም። ኣብ ትሕቲ ቀይዲ ውዒሉ ኣብ መፅንሒ ቦታታት ለፅንሖም ዜጋታት ነይሮም እዮም። ኣብ ቤት ማእሰርቲ እውን ብሕጊ ክትትል ክግበረሎም ብጥርጠራ ዝፀንሑ ሰባት ኣለዉ እዮም። ከዚ እዞም ዝኣመሰሉ ነገራት ብሄር ፈሊኻ ከም መጥቃዕቲ ዝቆፅሩ ሰባት ኣለዉ። ኮነ ኢሎም እውን ፖለቲካዊ ደጓሕቱ ኣሐይሎም እቲ ለሎ ህድኣት ወይ ከዓ እቲ ሕዱእ ባይታ ዝሩግ ልክኾን ናይ ምግባር ተርእዮታት ክሳዕ ቀረባ መዓልትታት እውን እላረአናዮ መፂና ኢና። ከዚ እውን ሙሉእ ብሙሉእ ሰኺኑ ዝሰኸነ ዓይነት ነገር ይኾነ። ስለዚ እዞም እላተንከባልሉ ልመፁ ኣብ ዝኾነ ግዜ ዝተቐበሩ ፈንጅታት መንግስት ሰላማዊ ባይታ ንምርግጋፅ ዝኸደሉ ከይዲ መጥቃዕቲ ብሄር ኣምሲሎም ልናገሩ ሰባት እውን ኣለዉ እዮም። ስለዚ ብዙ መዳይ እዚ እቲ ነገራት ንምስትኽኻል ታይታ ዓይነት ናይ መፍትሒ ብልሕታት ማሕበረሰብ ከም ማሕበረሰብ ኸ እቲ ግንዛበኦ እቲ ዝተፈጠረ ነገራት ጠመተ ብሄር ጠመተ ዝገበረ ተለይኮነ ፖለቲካ ጠመተ ዝገበረ ምዃኑ፣ which is እቲ ፖለቲካዊ ሕድኣት ባይታ ንምድሓዝ ማለት እዩ። ኣብቲ ፖለቲካዊ ከይዲ ደሞ እቲ ኣመላምላ ባዕሉ ዝኸኣለ ሓደ ሓሳይ ነጥቢ ምዃኑ እዚታት ብምብራህ መዳይ ገለ ስራሕትታት ክስራሕ ኣለዎ እሞ፣ እዚ እስቲ እዞ ሓሳባት እዚ ኣብ ምርጓድ እትህበና ሓሳብ። ብቲ ፓርቲ ደረጃ፣ ፓርቲ ማለት ኣነ እቶም ኣብ ላዕሊ ዘለዎም ኣመራርሓ የመና ትዕግስቲ ላገበሩ ኢኻ ትርኢ። ንኣብነት ኣብ ውሽጢ ፓርቲ ኮይኖም ጭራሽ ክሰርሑ እውን ኣይክእሉ፣ ከስርሑ እውን ለይክእሉ፣ ልቱ ብልፅግና ውግንና ለለዎም ሰባት ኣባላት ክኾኖም ልኽእሉ፣ ክድግፉ ልኽእሉ፣ ክሰርሑ ልኽእሉ ኣካላት እውን ላደፍኡ ትሪኦም ማለት እዩ። ፍቲ ውሽጢ ኮይኖም እቲ ፓርቲ ክፀሪ እኒዎ። ኣብ ፓርቲ ሰፊሕ ምፅራይ የድሊ እዩ። ልምንታይ ተልካኒ ፓርቲ ክሰርሖም ልኽእል ፍሉጣት እዮም። ሓደ እቲ ኣባል ምምልማል እዩ። ካልኣይ ንሃገራዊ ጉዳይ ገምጋም ላገበረ መንግስቲ ሓገዝ ምግባር እዩ። ሳልሳይ ስልጠና ምሃብ እዩ። እንታይ እዩ በቃ ንኣብነት እኮ እቲ መንግስቲ እዚ እንታይ እዩ ዕላምኡ ኣብ ኢትዮጵያ ልብል እኮ ብቲ ፓርቲ እዩ ስልጠና ክወሃብ ልግብኦ። ተረዲእካ ድዩ? ልመናእሰይ ድዩ? ልቲ ህዝቢ ድዩ? ዝተፈላለየ ካብቱ ዓርሰ እምነት ከይህሉ ኣብቲ መንግስቲ እንድዩ ዝስራሕ ኣሎ። እዚ ተፍርሶ ብስልጠናታት እዩ። እዚ ላተገበረ ኣይትርኢ። ብስሩ እውን ፀረ እቲ መንግስቲ ኮይኖም ኣብቱ ፓርቲ ዝንቀሳቐሱ ሓይልታት ኣለዉ እዮም። እስካብ መዓዝ እዩ ሓቒፍዎም ክቕፅል? ሓቋፍነት ብምእማን ኣድላይ ለይኮኑ ሰባት ተሸኪሙ ዋጋ ከኽፍልዎ፣ ተሸኪምዎም ክኸድ ኣለዎም ኢለ ይኣምኒ። 2-3 ዓመት ፊት ለፊት ኣብቲ ፓርቲ ውሽጢ ኮይኖም ብሚኒስተር ዴኤታታት ኮይኖም እኮ መንግስቲ ናብ መንግስቲ ሚኒስትር ዝሓለፉ ስም ላጥፉ ብዙሕ ነገራት ኣሎ። እዚ ካብ ዓቕሚ ላዕሊ ላተሸከመ ኢኻ ትሪኦ ማለት እዩ። ስለዚ እዚ ጥብቂ ክትትል እና ስራሕ የድልዮ እዩ። ካሊእ እንታይ መሲልካ፣ እዚ መንግስቲ እዚ ማለት ሃም ዝልበልካ ካብ መጀመርያ ትሒዙ ኢህኣደግ እታ ሃገር እዚኣ ካብ ቁፅፅሩ ወፃእ ምስ ኮነት፣ ነስታውስ ኢና፣ ቅድሚ እቲ ና ለውጢ መንግስቲ ምምፅኡ ሰለስተ ግዜ ኣስቸኳይ ኣዋጅ እዩ ነይሩ ኣብ ኢትዮጵያ ምሉእ። ጠቕላላ ናይ ኢትዮጵያ ዩኒቨርሲቲ ጠጠው ኢሉ ብዙሕ ነገራት እዩ ነይሩ፣ ዓመፃት እዩ ነይሩ ኣብ መላእ ኢትዮጵያ። ድሕሪ እቲ ና ለውጢ መንግስቲ ምስ መፀ ብዙሓት ለውጥታት ርኢና ኢና። ባዕሉ እቲ ፓርቲ ኣጋሪ ግንባር እዩ ተባሂሉ፣ ኣርባዕተ ሓሙሽተ ክልላት ኣብ ሃገሮም ጉዳይ ኣይውስኑን ነይሮም። እዚ ፈሪሱ ብልፅግና ዝብል ፓርቲ ኩሉ ኢትዮጵያዊ፣ ኩሉ ክልል፣ ኩሉ ብሄር ተወኪሉ ኣብ ኩሎም ውሳነታት ክሳተፉ ገይሩ እዩ። እዚ እቲ ዝዓበየ እዩ። እቲ ዝዓበየ ዓብዪ ለውጢ እዩ። ግንባር ኣጋሪ ግንባር ዝበሃሉ እቶም ኣርባዕተ እዮም ነይሮም። እቶም ኣርባዕተ ጥራሕ ድዮም፣ እቶም ኣርባዕተ ከይውስኑ ነይሮም ድዮም ካሊእ ታሪክ እዩ። ምክንያቱ ካብኡ ዝተተሓዘ እዩ። ከምዚ ዝሓለፈ ክልተ ሰለስተ ዓመታት ኣብ ልዕሊ ህዝቢ ትግራይ ፀገም ዝበፅሐ እኮ ንኣብነት ኣምሓራ ክልል እንታይ እዩ ዝብል ህወሓት ለቐመጠለይ ኣካላት እምበይ ኣነ ይመረፅክዎ እዩ ዝብሉ ኣብ ኦሮሚያ ክልል እውን ከምኡ ብስረፍቲ ውሳነታት እውን ሓደ ፓርቲ እዩ ዝውስኑ ነይሩ። ለዚ እዩ ንህወሓት ልዕልና ነይሩ ዝበሃል ማለት እዩ። ስለዚ እዚታት ፈሪሱ ኩሎም ዝሓቆፈ ፓርቲ ተመስሪቱ እዩ። ካብኡ ቀፂሉ ኣብ ትምህርቲ ዝተገብረ ሪፎርም፣ ኣብ ስራሕ ዕድል፣ የስራ ክህለት ፈጠራ ዝብል ብሚኒስተር ደረጃ ተቋቂሙ እዩ። ቀሊል ነገር ኣይመስለካ እዚ። ብዙሓት ነገራት ኢኻ ትርኢ ማለት እዩ። ኣብቲ ና ምርጫ ቦርድ፣ ኣብቲ ና ፍትሒ ተቋማት ለውጥታት ኣሎ እዩ። እዚ ክብለካ ተለኹ ግን ምስ መዓት ፈተንኡ ማለት እዩ። ምስ መዓት ፈተንኡ እቲ ኢህኣደግ ዝበሃል ስርዓት ብሓደ ፓርቲ ልእዘዝ ዝነበረ ስርዓት ገባሪ ሓዳጊ ናብ ምዃን ድሌት ዝነበሮ ሃገርና ህዝቢ ክብሪ ለይብሉ ርኢኻዮ ኢኻ መጨረሻ። ኣብ ህዝቢ ትግራይ ተሓዊኡ ህዝቢ ትግራይ ከም መትሓዚ ገይሩ እዩ ናብ ኩናት ኣእትይዎ እቲ ህዝቢ ማለት እዩ። እስካዕ ከዚ እውን ልዕሊ 30 ዓመት ኣብ ስልጣን ከፍ ኢሎም ከዚ እውን ኣለዉ ማለት እዩ። ከዚ እውን እቲ ህዝቢ ኣብ ከቢድ ፀገም ኣእትዮምዎ ኣለዉ። ስለዚ መነሽኡ እዚ እዩ። ብዝኾነ ግን እዞም ከዚ ኣብ ብዩቲዩብ ይኹን ብሚድያታት ይኹን ንሃገር ክብሪ ሓደ ሓደ ግዜ ብጣዕሚ ኢኻ መደንገፂ እዩ። መንግስቲ ይቕየር እዩ። ሃገር ግን ሃገር እዩ እና ሃገራዊ ጉዳይ ኣጀንዳ በተለይ ምስ ና በረድ ባሕሪ ዝተተሓዘ ጉዳያት ምስ ወደብ ተታሒዙ ዝግበሩ ነገራት ተመሊሶም ንሕና ምስ ሶማሊያ ኢና፣ ንሕና ምስ ኤርትራ ኢና፣ ንሕና ምስ ገለ ክብሉኻ ተሎ ብጣዕሚ ኢኻ ትድንግፅ። ከመይ ጌርካ ኢትዮጵያዊ ኮይንካ ምስ ካሊእ ትኾን? መንግስቲ እኮ ይቕየር እዩ እንድሕር ዝፀልኦ ኮይንካ እኮ እንዴ። እና ሃገርና ፓርቲ ፈላልዮም ይርድኡ፣ ጥቕሞም ለቐደሙ እዮም። ብመሰረቱ እቶም ሰብ ዩቲዩብ ኩሎም ፍሉጣት እዮም። ቅድሚ ኸዚ እውን ምስ ካልኦት ኣብ ካልኦት ጎረባብቲ ሃገርና ተሓቢኦም ዝፀንሑ ሃገር ላወግኡ ዝፀንሑ ሰባት እዮም። ኣብቲ ፓርቲ እውን ከም ዝበልክኻ ብደንቢ እንድያም እቲ ሪፎርም ጠንኪሩ ክቕፅል ዝግብኦ ኣብቲ ፓርቲ ውሽጢ ኣብቶም ካልኦት ተቋማት ዝሐሸ ነገራት ኣለዉ እዩ። ዝሐሹ ነገራት ኣለዉ እዮም። ኣብቲ ፓርቲ ግን ፓርቲ ልጥቕሚ ጥራሕ ኢልካ ኮንካ ትኣትዮ። ቀትሪ ለይቲ ሰሪሕኻ ዝኾነ ብዕላማ ኢኻ ትኣትዮ። ስለዚ ብዕላማ ኣትዮም ቀትሪ ለይቲ ዝሰርሑ እቲ ፓርቲ ክዕወት ዓቕሞም ላዕወዩ ክሰርሑ ዝኽእሉ ብቕንዕና ተፈልዮም ክመፁ ኣለዎም ኢለ ይኣምን። ምክንያቱ ኣብኡ ተጠቓሊሎም ዘለዉ ብዙሓት ኣካላት ስለ ዘለዉ ማለት እዩ። እና ቦትና ኣብ ሓደ ሓዲኡ እንድያም ከም ዝበልክኻ እዩ። ጭራሽ ሰባት ሰብ ዝፀልኡ ናብ ብልፅግና ደገፍቲ ዝኾኑ ሰባት ላደፍኡ ዝውዕሉ ኣካላት ኣለዉ ማለት እዩ። እዚኦም እቲ ፓርቲ ብደንቢ ክሰርሕ ትፅቢት ይግበር ማለት እዩ። እና ብዝኾነ ግን ኣብ ሃገራዊ ጉዳያትና ማንም ኢትዮጵያዊ ክደራደር እኒኦ ኢለ ይኣምኒ። ምስ ፓርቲ ለለ ከፈላላይ ብሓሳብ መጉት ተተቃለሰ ኮል ብልፅግና ንሃገር ጉዳይ ኣሕሊፍካ ምሃብ ግን ክንገር እኒኦ። እዚ ብመሰረቱ እሊ መሳይ መኮነን ግዛዕ ገለ ዝበሃሉ ሲ ክንገር እኒኦም እንታይ ዓይነት ሰባት ምዃኖም ቅድሚ ከዚ እንታይ እዮም ነይሮም ከዚ እንታይ እዮም ዝገብር ኣለዉ። ምስ ግብፂ የለካ ኢትዮጵያዊ ለህዝቢ ኢትዮጵያ ከም ትነግሮ እኒካ ብግልፂ እዚ ኣብዚ ክስራሕ እኒኦ ግብረ መልሲ ዝብለካ ኣለኹ። እዚኦም ኣይቅበል እዩ። ዝደለየት ሃገር ተትቕየር ተትለምዕ ትውልዲ ብዙሕ ነገር ከም ዝስራሕለ ይረአ ኣሎ እዩ። ስለዚ እሳቶም እዚ ኣብ ግምት ኣየትዩ እዩ። ድሌቶም ናብ ዓለም ድሌት ኣለዎም። ውልቃዊ ጥቕሚ እዮም ዝሓስቡ። መንግስቲ እንደገና ውልቀ ሰባት ይኾን ይልሓስብ፣ ሃገርና ህዝቢ ትውልዲ እዩ ዝሓስብ ማለት እዩ። እና ኣብዚ ብጥንካረ ክስራሕ ኣለዎ። ነገር ግን ብሱር ዝሓለፈ ወርሒ ብጣዕሚ ኣብ ውሽጠይ ደስታ ኣለኒ። ፕሮጀክታት ላተመረቑ ትርኢ ተለኻ፣ ከዚ እውን እንትና ከዚ መድረኽ ና ሪፎርም ዓበይቲ ኣመራርሓ ብክብሪ እንትን ትገብር ተለኻ ብዙሕ ነገራት ፅቡቓት ኣለዉ። እዚ ተጠናኺሩ ክቕፅል ኣለዎ ኢለ ይኣምን ማለት እዩ። ያው ሰናይ፣ እቶም ዓዲ ውሽጢ ለጓጥሙና ኣለዉ ጎነፃትን ፀገማትን መንቀሊኦም ዶብ ዘለል እዩ። ያው እቲ ዶብ ዘለል ፀገማት ንምምካት ይኹን ብርሑቕ ክተርፉ ኣብ ምግባር ናይ ህዝቢ ሓድነት ወሳኒ ግደ ኣለዎ። ከምቲ ትዝክሮ ኣብ ለቐደሙ ግዜታት እቲ ናይ ውሽጢ ዓዲ ዕጥቃዊ ጎነፅን ካልኦት ፖለቲካዊ ወጥርታትን ናይ ወፃኢ ሃገራት ወይ ከዓ ዶብ ዘለል ዝኾኑ ኢንተረስታት ተሓዊሶምዎ መንግስቲ ወጣራይ ኩነታት ውሽጢ ምንባሩ ንዝክር ኢና። ኣብዚ ኸይዲ እዚ እቲ ከምቲ ዓንተወ ዝገለፁልካ ኣመላልማ ኣባል ውድባት እቲ ብሄር መሰረት ዝገበረ እዩ ወይ ከዓ ኣብቲ ከባቢ ን6 ወርሒ ዝፀንሐ እዩ ልብል። ሞሮቨር ምስቱ ብሄራዊ እቲ ብሄር መሰረት ለለዎ ፖለቲካ ኣመላምላ እዩ ለለዎ። ዴን ኣብቱ ኸይዲ ፖለቲካዊ ግደ ወሲዶም ልንቀሳቐሱ ሰባት ነይሮም። እቶም ፖለቲካዊ ግደ ወሲዶም ልንቀሳቐሱ ዝነበሩ ሰባት ኣብ ምሓዝ ወይ ከዓ ኣብ ትሕቲ ቀይዲ ምውዓል ክሳዕ ዝኾነ ዝፀረየ ነገር ኣብ ዝኾነ ቦታ ክፀንሑ ናይ ምግባርን ካልኦት ዝኣመሰሉ ተርእዮታት ነይሮም። ኣብዚ ኸይዲ እዚ ደሞ እቲ ተበላፂ ሓይሊ ግዳይ ክገብሮም እቲ ነገር ኣብ ልዕሊ ህዝቢ መጥቃዕቲ ዝተገበረ ተገይሩ ልክሰኣል ዝኸደሉ ነዊሕ ርሕቐት ነይሩ። ብዝተፈላለየ ኣግባብ ሰባት ብጥቆማ ኣብ ለይምልከቶም ቦታ፣ ምክንያቱም እቲ ሸዓይቱ ወጥሪ ትፈልጦ ኢኻ፣ ነገራት ክሰኣል ዝፃረዩ እቲ ናይ ሕጊ ኣካልና መዋቅርና፣ ያው ምብራቕ ኣፍሪካዊ ሃገር ኢና፣ ሃገራ ድኻታት ኢና። ስለዚ ኣብ ለይፈልጦ ግዳይ ዝኾነ ዜጋ እውን ኣሎ። ስለዚ እልዚኦም ነገራት ዝፈጠርዎ ቅሬታታት ኣሎ። እዞም ዝኣመሰሉ ነገራት ደሞ ኣንጢርኻ ኣብ ምንጋር ፓርቲያዊ ድኽመት ኣሎ። ስለዚ እቲ ፓርቲያዊ ድኽመት ብኣግኡ፣ ለምሳሌ ከዚ ኢትዮጵያ ዓበይቲ ፕሮጀክትታት ሓንፂፃ ትኸድላ እያ፣ ዓለም ለኻዊ ጠለባታ ንምስትኽኻል፣ which is ካብቱ ቀጠና ሓሊፍካ እውን ክፍለ ኣህጉራዊ ርክባት ባይታ ምድሓስ ክሳዕ ወተሃደራዊ ጠለባታን ካልኦት ዘላቂ ረብሓታታን ክስተረላ ዝኽእል ተግባራት ኣብ ምትግባር እያ ትግነ። እዞም ነገራት እዚኦም ደሞ ህዝባዊ ተሳትፎ የድልዮም እዩ። ህዝባዊ ቅሬታ ንክፍጠር ዝተገበረሎም ኸይድታት ኣለዉ። ብኣግባብ ሚድያ ይኹን ብኣግባብ ዝተፈላለዩ ማሕበራዊ መሰረታት ሲ እዞም ነገራት እዚኦም ብንጹር እንትን ኢልካ ተሓታቲ ዝኾነሉ ኣካል ተሓታቲ ብቐንዲ ወሲዱ ልልተፈጠረ ስሕተት እውን ይቕሬታ ተጠይቑ ቱ ህዝባዊ ትእስስር ዳግም ላባይትኡ ንምምፃእ ስራሕትታት ለይስራሕስ ልምንታይ እዩ ልብል ሕቶ ግን ኣብዚ ተልዕልና ጽቡቕ እዩ። ኣዎ፣ ልኡይ ቅድም ኢለ ክልተ ነገር ኣልዒለ ነይረ። ሓደ ሴራ ይስራሕ ኣሎ እዩ ኣብ ልዕሊ ብልጽግና ልብል ነገር። እዚኦም እንታይ እዮም እቶም ሴራታት ልብል ተጸኒዖም መፍትሒ ክወሃቦም ኣለዎ። ካልኣይ ለኹረፉ ልበልኩ ከዓ ጌጋ ዝተኣሰሩ እኒው። ለምሳሌ ኣጋጣሚ ማለት እዮም ትልበልካዮ ፍቱም ጸገማት ገለታት እዚኦም ስሒብካ ምንጋር ይቅርታ ምጥያቕ የድሊ እዩ። ከም ዝበልካዮ ህዝቢ ለህዝብና ምግጫይ ሴራታት እውን ይስርሑ እዮም። ናብ ብሄር መልክዕ ክህልዮ እቱ ና ለውጢ ምንቅስቃስ ይስርሑ እዮም። ከዚ ክትፃወሮም ልግቡእኻ ዓቕሊ ጌርካ ሓቋፍ ኮይንካ ትወስዶ ጉዳይ ኣሎ። ዝተወሰነ ግዜ ወዲያው እርምጃ ትወስዶ ጉዳይ እንደገና ኣለካ። ስለዚ ከም ዝበልካዮ ናብ ፓርቲ ጉዳይ ኣብ ከዚ ሰዓት ብሄር መልክዕ ዝሓዘ ይኮነ ወጥ ፓርቲ እዩ። ብልጽግና እዩ፣ በቃ ናብ ብልጽግና ኣባል ምዃኑ እዩ እምበይ ብሄርካ ገለኻ ዝበሃል ጉዳይ የለ። ኣብ ከዚ ሰዓት ሓደ ወጥ ፓርቲ እዩ፣ ናብ ብሄር ጉዳይ የብሉ። ኣብዚ ከምቲ ክስራሕ ዝግብኦ ተሰሪሑ ዶ ካሊእ ጉዳይ እዩ። እዚ እንታይ እዮም ዝብሉኻ? እንታይ እዩ ዝሰርሕ ኣሎ? ለምሳሌ ትግራይ ብልጽግና ይብሉኻ። ከምዚ ኣብ ኢህኣደግ ዝተለመደ ዓይነት ማለት እዩ። ትግራይ ብልጽግና ትግራይ ጥራሕ ይኮነ ይልውክል፣ ህዝብና ሃገር እዩ ይልውክል። ብልጽግና ሓደ ብልጽግና እዩ፣ ቅርንጫፍ ጽሕፈት ቤት እዩ ኢሎም በብክልል ዝቕመጡ። እቲ ሰብ ግን ኣብቲ ኢህኣደግ ኢሎም ደሞ እንታይ ይብለካ? እቲ ቅርንጫፍ ጽሕፈት ቤት ንኣምሓራ ክልል ሲ ንኣምሓራ ሕቶ ሒዙ ዝቐርብ እዩ ዝመስሎ። ውሳነ ዝወሃቦ ልሕድሕድ ኣብ መላእ ሃገርና ዘሎ ምንቅስቃሳት ሓደ እቲ ፓርቲ እዩ፣ እቲ ብልጽግና ዝበሃል ፓርቲ እዩ፣ ሓደ እዩ እኒኦ። ቅርንጫፍ ጽሕፈት ቤት እዩ ለቕምጥ ኣሎ ማለት እዩ። እና ብኸምዚ ክርድኦ ይግባእ፣ ሓደ ወጥ ፓርቲ ለሎ ምዃኑ እቲ ሰብ። ካሊእ ከም ዝበልካዮ እቲ ኣመላመላ ብኡ ዝተተሓሓዘ እዩ። በቃ ሃገራዊ ጉዳይ እዩ። ንስኻ ኣብ ለለኻዮ ክልል ትግራዋይ ስለ ዝኾንካ ኣብ ጋምቤላ ስለ ትነብር ኬድካ ኣብ ትግራይ ኣባልነት ክትመልእ እኒአካ ማለት ይኮነ። ኣብቱ ለለኻዮ ከባቢ ኢኻ ክትመልእ ማለት እዩ። በቃ ኢትዮጵያዊ ፓርቲ እዩ፣ ወጥ ፓርቲ እዩ ለሎ ማለት እዩ። እዚታት ክንደየናይ እዩ ተሰሪሑ፣ ከመይ እዩ ልቐጻሊ ክኾን ዝግብኦ ዝበልካ ጠንኪርካ ክስራሕ ዝግባእ ጉዳይ እዩ። ብሓፈሻ ግን ብዙሓት መድረኻት ለድልይዎ ጉዳይ ኣሎ ኢለ ይኣምን። እቲ መንግስቲ ብሕልፊ ብፓርቲ ደረጃ ቅሬታ ለለዎም ሰባት ኣለዉ። ድሓር እቲ ቅሬታኦም ትሪኦ ተለኻ ናብ ማን ልመስል ማለት እዩ። እከለስ ከምዚ ኢለ ጎኒ፣ ዋ፣ ኣነ እኮ ከምዚ ኢለ እየ ልድግፎ ነይረ፣ ኣነ እኮ ከምዚ ኢና ነርና፣ ግን ከምዚ ተገርና ምናምን ልብል ነገር እኒኦ። እዚ ፎሊ ክፈልጥ ኣለዎ እቲ ፓርቲ። ግልፂ ቅዋም፣ ፖለቲካ ግልፂ እዩ ዝግበር፣ ውግንናኻ ግልፂ ጌርካ ኢኻ ትኸድ ዘለካ። ስለዚ ናትካ ሰብ ትትሕዝ፣ እቲ ናትካ ተፃራሪ ዘሎ እንደገና ቀስ ብቐስ ተእትዮ ላፍቱ ናትካ ማለት እዩ። እሱ ናብ ምእማን ስራሕቲ ቀስ ብቐስ ትሰርሕ ማለት እዩ። ሕዚ ግን ናትካ ዝኾነ ለይኮነ ዝፍለየሉ መንገዲ ብዙሕ ኣፀጋምታት ኣሎ። ልዙ ድኽመት ኣለዎ እቲ ፓርቲ፣ ሪፎርም ክግበር እኒኦ ኣለካ ኣለኹ። እቲ ፓርቲ ክዕወት፣ እቲ ፓርቲ ቀትሪ ለይቲ ክስራሕ ለይደልዩ ኣካላት ኣሎ ማለት እዩ። ኣብዚ ብስሩ ወዓል ሓደር ለይብሉ ብዙሓት ምስትኽኻላት የድሊ እየ ልሓስብ። ብቱ ፓርቲ ነጊረካ፣ እቲ ፓርቲ ሰለስተ ጉዳይ ይሰርሕ። ስልጠና ይህብ፣ ሰባት ይምልምል፣ ሃገራዊ ጉዳይ ላገምገመ ልመንግስቲ ይሕግዝ እዩ። ትርኢ ተለኻ ግን በቃ መፍትሒ ኣካል ኣፅኒዑ ዝኾነ ነገር ከቕርብ ኣይትርኢ። ኣባላትና ከምዚ ዓይነት ካባና ከምዚ ናምን። ስለዚ ከምዚ ዓይነት መድረኽ ተሰሪሑ እቶም ብለይ ትኽክል መንገዲ ዝርሕቁና ኣለዉ ኣካላት ይቅርታ ኢልካ ድዩ ብዝተፈላለየ መንገዲ ክምለሱ ኣብ ምስራሕ ክፍተታት ኣሎ ማለት እዩ። ስለዚ እሳት ዝወለዶ ክፍተት ኣሎ እዩ። ውሕዳት ሰባት ቀትሪ ለይቲ ላሰርሑ ትሪኦም፣ ካልኦት እንደገና ኣብ ታራ ሓሜትን ኣብ ታራ ጉዳያት ትሪኦም ማለት እዩ። ስለዚ ብቶም ውሕዳት ቀትሪ ለይቲ ዝሰርሑ ሰባት ናብኣቶም ሰብ ላበዝሐ ክኸድ እኒኦ፣ ብሕልፊ ኣብ ሓላፍነት ለሎ ኣብ ፓርቲ ለሎ ሰብ። እዚ ቴለ ኮይኑ ግን ከቢድ እዩ። ከይድካ ከይድካ ኣብ ተበፅሖ ይብልካይ ብውሕዳት ዝቕየር ነገር ስለለየለ ማለት እዩ። ስለዚ ኣብዚያት ጠንኪርካ ክስራሕ ኣለዎ ኢለ እየ ዝኣምን። ብሕልፊ ኣብ ትግራይ ለለዎ ጉዳያት መንግስቲ ብትኩረት ክሪኦ ኣለዎ ኢለ እየ ዝኣምን። ብትኩረት ክሪኦ ኣለዎ መንግስቲ ናይ ትግራይ ጉዳይ። ኢዱ እውን ከእቱ ኣለዎ፣ ግዴታ እዩ። ህዝቡ እዩ እቲ ህዝቢ ማለት እዩ። ይሕማቕ ይፀብቕ በቃ ህዝብኻ እዩ። ኣብ ናትካ ታሪክ እዩ በቃ ዝኾነ ፀገማት ዝፍጠር ኣሎ ማለት እዩ። ብልፅግና ዝበሃል ፓርቲ ዝነበረሉ ግዜ ከምዚ ዓይነት ተባሂሉ እዩ ሕማቕ እንትን ዝፍጠር ማለት እዩ። እና ማለት ሓደ ሓደ ተጋሩ ኣብነት ኣይብሉ መሲልካ ብልፅግና ህወሓት ሓደ እዮም ዝብሉ ኣካላት ኣለዉ እዮም። ተፈጢሮም እዮም ከዚ ሰዓት ድሕሪ እቲ ሰላም ስምምዕነት በተለይ። ንምንታይ ኢልካ ትጥይቖም ተለኻ ኦረዲ ክልቲኦም በቃ ኣጥቂዖምና ይብለካ። ክልቲኦም ጎዲኦምና ምስ ተዓረቑ ግን ብልፅግና እውን ቃልሲ ሓዲግዎ ኣብ ትግራይ ይብለካ። ኦረዲስ ብሓደ ኣጥቂዖምና ብሓደ ተዓሪቖም ለውጢ ክመፅእ ኣብ ትግራይስ ድሌት የብሉ ብልፅግና ይብልካ ማለት እዩ። ብልፅግና ሰብ ትግራይ ለውጢ ክመፅእ ድሌት የብሉ። ንምንታይ ተልካም ጠጠው ኣቢልዎ ድሕሪ ምስ ህወሓት ምትዕራቕሲ ቃልስና ስለቲ ቃልሲ ጠጠው ኣቢልዎ ይብልካ። ዝተፈላለዩ ተልኾን ነይሮማ ድሕሪ ዕርቂ እውን ብልፅግና ቅፅል ነይሩ እዩ ቃልሲ ኣብ ትግራይ። ትግራይ ህዝቢ ንምሓዝ ስራሕቲ ክቕፅል ነይርዎ እዩ። ነገር ግን ጠጠው ኣቢልዎ። እዚ ማለት ብካሊእ ኣበሃህላ ንዓና ንምጥቃዕ እዮም ክልቲኦም መፂኦም ዝብሉኻ ኣካላት እኒኡ ማለት እዩ። በርግጥ ህወሓት ተቐባልነቱ ላብ ኔጌቲቭ ዝኣተየሉ ኩነታት እዩ ዘሎ። ግን ኣብዚ መንግስቲ እርዳታ ጥራሕ ተይኮነ ክገብር ዘሎ ኣብቶም ካልኦት ውሳነታት እውን ክሕግዝ ኣለዎ ኢለ ይኣምን። ሰናይ፣ ያው ሜዳ ፖለቲካ ክልል ትግራይ ብተፃብኦ እቲ ኣብቲ ከባቢ ንነዊሕ ግዜ ሓይሊ ሒዙ ዝፀንሐ ኣካል ዋላ እቲ ዝግለፅ ካብቲ ህወሓታዊ ኣመለኻኽታ ሓራ ለይኮነ እዩ ኢሉ ብዙሕ ሰባት ብድፍረት ልናገሩሉ ምኽንያት ሰሪሖም ማለት እዩ። ያው በዝሑ ፍልፍሉ እቲ ነበረ 17 ዓመት ዕጥቃዊ ቃልሲ ተደሪኹ ኣብቲ ሜዳ ፖለቲካ ዝኣተየ እዩ። ፍልፍሎም ኩሎም እቶም ፓርትታት እንተሪኢኻዮም እቲ ህወሓታዊ መስርሕ ተኸቲሎም ልመፁ እዮም። ብዚ ደሞ እቲ ለውጢ ባይታ ብልሓዘ ብልፅግና ከም ብልፅግና ሪፎርም እዩ ገይሩ። ስለዚ ኣብቱ ናይ ሪፎርሜሽን ትረንድ ምልሓኻት ነይሮም እዮም ኢሎም ሰባት ይናገሩ። ዴን እቱ ምልሓዃት ምስቱ ዝተፈጠረ ጎነፅ ምስ ገለ ዝኣመሰለ ነገራት መንግስቲ ዝወሰዶም ስጉምትታት እኒአው። ካብ ዝተፈላለየ ቦታታት ዞር ዝገበሮም ሰባት ኣለዉ። ስለዚ ንሳቶም ደሞ ከዚ ተመሊሶም መፂኦም ናይ ለውጢ ሰባት ኢና፣ እቱ ከባቢ ለውጢ ባይታ ተነፂፉ ማሕበረሰብና ሰናይ ጉዕዞ ልክህልዮ ስራሕ እናሰራሕና ኢና ፀኒሕና ልብሉ ሪፍሌክሽናት እንትላገበሩ እቱ ፓርቲ ብሓፈሻ ህዝባዊ ውግንና ወይ ከዓ ዕላማ ከም ለይብሉ ጥርጣሬ ውሽጢ ልክኣቲ ልገበሩ ሪፍሌክሽናት ከምቱ ዓንተዎ ልገለፅኻዮ ይንገሩ እዮም። ካብቶም ልነገርኻኒ ነገራት ውሽጢ ሓዲኡ ህወሓት ኣጥቂዕና ብልፅግና እውን ኣጥቂዕና እዩ ዝብሎ። ከምቱ ልፍለጥ ብልፅግና መንግስታዊ ሓላፍነቱ ግደ ብልወሰደ ሕጊ ተተሪኾም ክስርሑን ከይስርሑን ዝግብኦም ነገራት ብሚድያ ኣግባብ ይኹን ብካልኦት ነገራት ገሊፁ እዩ። ብድሕሪኡ ደሞ እቱ ዕጥቃዊ ምንቅስቃሳት ብለሎ ማንም መንእሰይ ግዳይ ትሓውል ከይኾን ከም መንግስቲ መፀዋዕታ ኣቕሪቡ እዩ። ካብኡ ብድሕሪኡ ያው ልተማረኹ ኦር ከዓ ኣብ ትሕቲ ቁፅፅር ነበሩ ንብረታትን ኣሕዋትና ንኣሽተይ ኣሕዋትና ላብ ወለዶም ልክኸዱ ገይሩ እዩ። ኸዚ እውን እቲ ከባቢ ካብ ናይ መንግስት ባጀት ወፃኢ ኣይንቀሳቐስን ለሎ። እቲ ዕድላት ልቱ ማሕበረሰብ ብሰፊሕ ተውሂብዎ ኣሎ። ኦልሬዲ እቲ ዓለም ለኻዊ ስምምዕነታት ከምቲ ንፈልጦ ኣብ ኣጉላዕ በፂሕኻ ልድርድር ትቐርበሉ ምኽኒት ክህሊ ለሎ ይመስለኒ። ስለዚ እቲ ላፍቱ ዓለም ለኸ መድረክ ከይድኻ ናይቱ ማሕበረሰብ ናይ ባዕሉ ውሳነ ናብ ባዕሉ መንገድ ልክኸድ፣ ከም ኢትዮጵያዊ ዜጋ ደሞ ቱ ልግብኦ ባጀትን ለኣመሰሉ ነገራትን ክሳዓት ኣፅባሕ ረድኤት ዓለም ለኸ ትካላት ኣይንህብን ኣብ ልበሉሉ ኣግባብ እኳስ ርድኣታይ ስለ ህዝበይ ክቕፅል እየ ልብል መግለፂ ኣብ ዝሓለፉ ሰሙናት ተውፅኦ ምንባሩ ንዝክር ኢና። ስለዚ እቱ መጥቃዕቲ ብልፅግና ስታ እዩ? ልቱ ማሕበረሰብስ ብልፅግና ታገይሩ የጥቂዕዎ? ኣብቲ ማሕበረሰብስ ብኣግባብ ታይ እዩ ውዒሉ? ካብቶም ኣብ ልዕሊ ብልፅግና ሴራይ ስም ምጥፋእ ኢሉ ተሰርሑ ሓደ ኣብ ትግራይ ክልል እዩ። ብመሰረቱ ናይ ትግራይ ውድቀት ናቱ ስርዓት ጭካነ፣ ናይ ህወሓት ዝበሃል ስርዓት ጭካነ ክድመር ተሎ ናትና ና መናእሰይ ስንፍና እዩ። ናብ ካሊእ ክውሰደ ይግባእ እዩ። ሓደ እዚ ኣስሚርና ክንናገሮ ዝግበአና ማለት ናብ ዝኾነ ሓይሊ ምውሳድ ኸዚ እውን ተወሳኺ ስንፍና እዩ። ካሊእ እንታይ ኣሎ መሲልካ፣ ፌደራል መንግስቲ ክሕግዝ እኒኦ ክብለካ ተለኹ እቶም ለውጢ ደለይቲ ሚድያ የብሎሚ፣ እቶም ለውጢ ደለይቲ ሃፍቲ የብሎሚ፣ ናቱ ስርዓት ተጠቀምቲ እዮም። ከዚ እውን ሰብ ሚድያ ናብ ምጭብርባር ዕድል ኣለዎም። ከዚ እውን የጭበርብሩ ኣለዉ፣ የጭበርብርዎ ኣሎ ማለት እዩ። ከጭበርብርዎ ተለዉ እስኻ እውን ክትነግሮ እኒአካ። እዛ ክብለካ ደልየ እቶም ብልፅግና ልቃወሙ ኣካላት እኳስ ናይ ካልእ ብሄር ተወለድቲ ይኹኑ ዋላ ሓደ ሓደ ተጋሩ እኮ ብልፅግና ኣብ ትግራይ ኩናት ከይለዓል ብጣዕሚ ካብ ልኽየዶ ልግባእ ልላዕሊ ኸይዱ እዩ። ብሃይማኖት መራሕቲ ለሚኑ፣ ብተጋሩ ምሁራት ለሚኑ፣ ብዞም ሃፋትም ተጋሩ ተሊእኾም ለይተለኣኸ ሓይሊ የለ ኢላ መቐለ። እቲ ኩናት ከይለዓል ኣብ ትግራይ ማለት እዩ። ለይተደኸመ ለይተሰርሐ ስራሕ የለ። ነገር ግን ዝነበረ ስምዒት ግን ጸላኢና እዩ ልብል እዩ። ብስሩ ኢትዮጵያስ ብጣዕሚ ልገርመካስ ኢትዮጵያ ጸላኢትና ልብል ኣካል ብጣዕሚ እዩ ልገርመካ። ኣራት ኪሎ ለሃለየቱ እቲ ሓይሊ እሱ ከምኡ ዓይነት ኢንፎርሜሽን የነበረ ኢትዮጵያ ጸላኢትና እያ ግዛእ ማለት እዩ። ከዚ ግን ኢትዮጵያስ ብተፈጥሮ እያ ትጸልአና ኢሎም ልናገሩ ፖለቲከኛታት እኒአው። ትልገርም ማለት እዩ። እቲ ምሁር ናቱ ፖለቲከኛ ልበሃል ባርያ ናቱ ስርዓት ምዃኑ እዩ እቲ ዋና ሓደጋ ፈጢሩ ዘሎ ማለት እዩ። ብዝኾነ ግን እቲ መንእሰይ ግን ነፃ ክወፅእ ኣለዎ ማለት ልዙ ካብቱ ስርዓት እሱ ላነቕሐ ልተረድአ ድጋፍ ክገብር እኒኦ መንግስቲ ማለት እዩ። ብከምዚ ኢኻ ሚዛን ትሕልዮ ትኽእል። ከም ዘለካ ኣለኹ ኣብ መጀመርያ እውን ዓብዪ ሴራ ተሰሪሑ እዩ እቲ ህዝቢ ክለዓል ተገይሩ ማለት እዩ። እንታይ እዩ እቲ መጀመርያ ዝተለዓለ? ንምንታይ እዮም ንህወሓት ኣመራርሓ ጥራሕ ልጥይቕ ብልፅግና ልብል ነገር እዩ መፅዩ እቲ መጀመርያ ቅድሚ እቲ ኩናት። ሕዝስ ኣነስ ህወሓት ለህዝቢ ትግራይ የጠቐመ ኢለ ልኣምን እንተኾይነ በቃ ኣብኡ እየ ልትሕዝ። ስርዓት እዚ ለህዝቢ ትግራይ የጠቐመይ ካሊእ ስርዓት የድልየና እዩ ትግራይ ኢለ ተኣሚነሲ ኣብዚ ክሰርሕ ልግበአኒ እምበይ ንእከለ ብሄር ለኮ እኒአው ለይተኣሰሩስ ልምንታይ የልዕል ኣነ ኣጀንዳይ? ኣጀንዳይ የይኮነይ። ኣጀንዳይ የይኮነይ። እቲ ፍትሒ ከም መላእ ሃገር ፍትሒ ክረጋገፅ ትኽክል እዩ። ናብ መጀመርያ ቃልሰይ ግን ኣብ ትግራይ ስርዓት ምቕያር እዩ። እቲ ናትና ሰብ ግን እንታይ ይሓስብ መሲልካ? ተተሓሳስባ እሱ እዩ ፈጢሩ ውግንና ና ብሄር በቃ ህወሓትስ ናትና እያ ልክበሃል። ኣነ ሰብ እየ ብመሰረቱ ልዕሊ ህወሓት ለህዝቢ ትግራይ ልሓልዩ ፈረንጅ ኣለዉ። ኣብ ትግራይ ግን እንታይ ተፈጢሩ መሲልካ? ህወሓት ሲ ትግራዋይቲ እያ፣ ስለዚስ ብትግራዋይነት እያ ትጥቃዓላ ልብል ኣተሓሳስባ ፈጢሮም ማለት እዩ። መጀመርያ ቅድም ኢሎም እቶም መቐለ ዝነበረ እና ኣብ ኣዲስ ኣበባ ዝነበረ ጉጅለ ናይ ምጭብርባር ስራሕ ሰሪሑ እዩ። እቲ ህዝቢ በተለይ እቲ ወለዶ ኢትዮጵያውነት ከይኣምን እውን ሰሪሑ። ተረዲካ ድዩ? ብግልፂ ምግንፃል ግን ኣይነግሮ ነይሩ። እታ ናይ ምግንፃል ኣጀንዳ ኸዚ ውሽጣዊት ኣብ ሎከር ተቆሊፋ ትፀንሕ እያ። ላዕሊ ላዕሊ ልውሃብ ኣጀንዳ ኣሎ ማለት እዩ። ብሓፂሩ ግን እቲ ና TPLF ና ሴራ ስራሕቲ ብሙሉእ መንእሰይ ክነቕሐሉ ኣለዎ ማለት እዩ። ክድሕን እንተኮይኑ ማለት እዩ። ልውዓል ኢሉ እዚ ኣጀንዳ ምዃኑ ክፈልጥ እኒኦ። ዶክተር ኣብይ ፀላኢ ኢኻስ ሕሾት እዩ በቃ ክኾን ለይክእል እዩ። ፀላኢ ኢትዮጵያ ክኾን ይኽእል ልዕሊ ዶክተር ኣብይ ኢትዮጵያዊ የለይ። ካብ ወጣትነቱ ሒዙ ውትድርና ዓለም ዝነበረ እዩ። ልዕሊ ዶክተር ኣብይ ህዝቢ ትግራይ ዝፈቱ የለይ። ብዙሕ ነገር ገይሩ እዩ። ኣብ ትግራይ ኮይኑ እውን ኣብ ውትድርና ዓለም ይቃለስ ነይሩ እዩ። ስለዚ ክንዲ ምስ መከላከያ ኮንካ እዚ ሌባ ጉጅለ እዚ ትጥፍእ ተመሊስካ 20 ገለ ዓመት ውሽጢ ትግራይ ዝነበረ ንህዝቢ ትግራይ ዝሕግዝ ዝነበረ ክቃለሶ እየ፣ ጸረ ተጋሩ እዩ ገለ፣ ጸረ ህወሓት ማለት ጸረ ተጋሩ ማለት ይኾነ። እንዲያም ብግልባጥ እዩ ክሕሰብ ዝግብኦ። ብዝኾነ ግን ኣብ ትግራይ ክልተ ህዝቢ ኣሎ ኢለ እየ ዝኣምን። ብጣዕሚ ርህሩህ፣ ፈሪሀ እግዚኣብሔር ለሎ፣ ጸገማትና ኸዚ እውን እግዚኣብሔር ይሓግዘና ካብ ጸገም ክንወጽእ ኢሉ ኩሉ ግዜ ፈጣሪ ዝኣምን፣ ንኩሉ ኢትዮጵያዊ ብማዕረ ዝርኢ ህዝብና እዩ፣ ህዝቢ ኢትዮጵያ ኢሉ ዝኣምን። ደቂ ሰባት ኢና፣ ኣብ መላእ ዓለም ምስ ደቂ ሰባት ኢና ንነብር ኢሉ ብቕንዕና ዝሓስብ ህዝቢ ኣለና እዩ። እንደገና ጨካን ሌባ፣ እንደገና ጨካን፣ እንደገና ሌባ፣ እርዳታ ብና ህዝቢ ዝሰርቕ፣ ና ህዝቡ ኣብ ቤት ትምህርቲ ብኡ ምኽንያት ብናዩ ናብ ፖለቲካ ስንፍና ዝተፈናቐለ ህዝቢ ብስሙ ዝመፀ እርዳታ ዝሰርቕ፣ ሰብ ዝቐትል፣ ኩሉ ግዜ ተንኮል ሴራ ዝሓስብ ሓይሊ እንደገና እኒኡ እዩ። እቲ ስርዓት ጥራሕ ከይመስለካ፣ እቲ ስርዓት እሱ ዝፈጠሮ ሓይሊ እውን ኣሎ እዩ። ብናቱ ኣተሓሳስባ ዝተበከለ ኩሉ ግዜ በቃ ናደገ ጸላኢ ኣጀንዳ ዝገብር፣ ኩሉ ግዜ ሌብነት፣ መደንገፂ ሌብነት እዩ እኒኦ። እቲ ሌብነት በቃ ማለት መደንገፂ እዩ። ከምዚ ዓይነት ናይ ሌብነት ደረጃ የደንግፀካ እዩ። ከምዚ ዓይነት ጭካነ የደንግፀካ እዩ። ኣንሕና ኣብ ትግራይ ዝፈልጦ ኣነ እንጀራ ጎረበት ተኸፋፊልካ ኢኻ፣ ሃፍታም ስለ ዝኾነ ይኾነ እዩ ተኻፊሉ ዝበልዕ እቲ ህዝቢ። ሃፍታም ስለ ዝኾነ ይኾነ እዩ፣ ባህሉ ስለ ዝኾነ እዩ፣ ኣተሓሳስብኡ ስለ ዝኾነ እዩ ተኻፊሉ ዝበልዕ። ነገር ግን ኣብ ኣፍታ ኣኒ ኣፍታ ኣበርገለ ኣፍታ ጥቓ መቐለ ብጥሜት ላሞተ ሰብ፣ ኣፍታ ወጀራት ብጥሜት ላሞተ፣ ኣብ መቐለ ብ10 ሚልዮን ለመርዑ ቤተሰቦም ኣለዉ። ንህወሓት ኣመራርሓ ማለት ንቤተሰቦም ንደቆም እዮም ክልከ ኣለኹ። ደቆም ማ እስካብ ኣርባዕተ ዘሮም ኣብ ትግራይ ውሽጢ ኣለዉ። ንቤተሰቦም ብ10 ሚልዮን ለመርዑ ሰባት እንደገና ከምዚ ዓይነት ጭካነ የለይ። እዚ የለካ ኣለኹ የተገጣጠመ እዩ። እቲ ስርዓትና እቲ ህዝቢ ሲ የተገጣጠመ እዩ። ንምንታይ መሲልካ? እቲ ህዝቢ ለለዎ ኣተሓሳስባ ስርዓት ክትከል ተሎ እኮ እቲ ህዝቢ እንታይ እዩ ዝመስል፣ ስነ ልቦንኡ፣ ታሪኹ፣ ባህሉ እንታይ እዩ ኢልካ እኮ ኢኻ ትሕዝ። ካብኡ ተልዒልካ እኮ ኢኻ ትቐርጾ እቲ ሕገ መንግስቲ ገለ። ኣባና ተፈጢሩ ነጊረካ እየ። እቲ ተኸፋፊልካ ናብ ምግዛእ፣ እርሰ በርሱ ከዚ እኮ እቶም መላእ ኢትዮጵያ ዝሰርሕዎ እኮ ውሽጢ ትግራይ ለኮ ሰሪሖሞ እዮም። እርሰ በርሱ ላተጠራጠረ ክነብር ገይሮሞ እዮም። ዕንክሊል የብልዎ ኣለዉ። ብቲ ሚድያታት ለጭበርብርዎ ኣለዉ። እቶም ለካ ኣለኹ፣ ናቶም ለካ ኣለኹ ጉጅለ እዩ። እቲ ለውጢ ልደሊ ትግራዋይ ሚድያ የብሉ፣ ዓቕሚ የብሉ። ካብኡ እንታይ ይገብር? ተደጋጋሚ እዮም ልሕሽዩ። ክነግረካ ጭካነኦም ደይለካ፣ በይኖም ከመዛ በይኖም ናብ ምብላዕ ኣተሓሳስባ ደይለካ፣ ናብ ምሕሻይ ደረጃኦም እንደገና ናትና ይኾነ እዩ። ናይ ህዝቢ ትግራይ ይኾነ እዩ። ህዝቢ ትግራይ ይሕሺ። ህዝቢ ትግራይ ናብ ሞተ ይደሊ። ህዝቢ ትግራይ ጭካነ የብሉ፣ ርህሩህ እዩ። ስርዓትና ናቶም ሓሻኽር ግን ትድንግፅ ኢኻ ሕሾቶም። ተደጋጋሚ እዮም ሓንቲ ነገር ልናገሩ ብሚድያ። ደሓር እቲ ሰብ ቀስ ብቐስ ላሰረፆ ኢልካ ናብ ማን ኢሉ መስሎ ኣክሰፕት ይገብሮ። ኢትዮጵያውያን ፀላእትና እዮም ክብሉኻ ተለዉ ሲ ላእየ ለኣኻ ይደንግፀና እዩ። እሳቶም እውን ደጋጊሞም ይነግርዎ። ደጋጊሞም ይነግርዎ እሞ ላብ ጥርጣረ ይመፅእ። እንደገና ይቕፅልዎ። ናብ ማን ይመስሎ? እዚ እኮ ቅድሚ እቲ ኹናት መፂኡ እኒኦ ስርዓት ናደርጊ ተረፍ እዩ፣ ፀላኢና እዩ፣ ከም ተጋሩ ባህልናይ መንነትናይ ቋንቋይ ግዛዕ ገለ ልብልዎ ጉዳይ እኒኦ። በቃ ንሕሾት ማለት እዩ። እንዲያም ካብ ልገርመካ እኮ ብልፅግና ካብ ልመፅእ ሃገራዊ ቋንቋ ኮይኑ ትግርኛ። ብልፅግና ካብ ልመፅእ እዩ ኣብ ሚድያታት ብትግርኛ ልንገርሎ፣ ኣብ ፔጃት ልፀሓፍሎ። ኣብ ኢትዮጵያን ፕረስ ትርኢ ካብ ትግርኛ ሕተም ከምዚ ኣብ ዘመነ ኢህኣደግ ነይሩ ይፈልጥ። ቋንቋና ለማዕበለልና ኣብ ሓፂር ግዜ ብብዙሓት ሚድያታት ኣብ ኩሉ ኣብ ሽዱሽተ ሸውዓተ ሚድያ፣ ኣምሓራ ሚድያ ትኸድ፣ ፋና ትኸድ፣ ኣብ ኩሉ ትግርኛ ፕሮግራማት፣ ኣዲስ ቲቪ ትኸድ ብትግርኛ ልደለኻዮ። ካብዚ ልዓቢ እንታይ ድዩ? ኣብ ፔጃት ብትግርኛ ይፅሓፍ ኣሎ። ኣብ ናይ መንግስቲ ኩሎም ፔጃት ማለት እዩ። መፅሄት ይሕተም ኣሎ። ወጋሕታ ገለ ልብል ማለት እዩ። ኸዚ ድሓር ግን እንታይ ይብሉኻ? ቋንቋና ከጥፍእ፣ ባህልና ከጥፍእ፣ ግዛዕ ምዛዕ ትገለገለ ዝሰርሕዎ ዝኾነ ኣተሓሳስባ ብኣዮም ልቕስቅስዎ ድሓር ማለት። ኸዚ እንታይ ክብለካ ደልየ፣ ቅድሚ እቲ ኹናት ስርዓት እዚ ፀረ ህዝቢ ትግራይ እዩ ምናምን ምናምን ኢሉ ቀስቂሱ ዶክተር ደብረፅዮን። ኣብቲ ሰላም ስምምዕነት ምስ ተመፀኸ ምስ ዶክተር ኣብይ ለለና ጉዳይ ፖለቲካ ኣፈላላይ ኢሉ። ቅድሚ ኹናት ንኣና ንምጥፋእ ከም ተጋሩ እዩ ስርዓት እዚ ልመፅእ ኣሎ ኢልዎ ኣሎ ዶክተር ኣብይ። ኸዚ ግን ፖለቲካ ኣፈላላይ እዩ እኒኤና ምስ ኣብይ ኢሉ። እዚ ኸዚ መንእሰይ ትግራይ ይርድኦ እዩ እዚ ጨዋታ እዚ? ፖለቲካ ጉጅለያዊ እዩ። ህዝቢ ህዝቢ። ታማ ፖለቲካ ኣፈላላይ ማለት ስልጣን እዩ ኣፈላላይና እዩ። ና ስልጣን እዩ ባእስና ነይሩ። እምበይ ዶክተር ኣብይስ ህዝቢ ትግራይ ይፀልእ እዩ እኮ ኢልዎ ኸዚ መፂኡ ዶክተር መን ስሙ ደብረፅዮን። እና ክነቅሕ ኣለዎ። ድጋፍ እውን ክጥይቕ ኣለዎ ካብ ፌደራል መንግስቲ። ባይ ዘ ወይ መንእሰይ ትግራይ ብመሰረቱ ግን ተፈላለኻ ትፈላለይ ትኽእል እዩ ካብ ህዝቢ ኢትዮጵያ። ልሕሰብ እዩ። ልሕሰብ ምዃኑ እንድሕር ተረዲእካ ኮንካ ኣብ ኢትዮጵያ ልሐሸ ስርዓት ክትከል ኢኻ ትሰርሕ ኣለካ፣ ኣስተዋፅኦ ትገብር ኣለካ እምበይ ኣኹሪፍካ ተኾርሚኻ ኣይነበር እዩ። ካልኣይ ቅድሚያ ክትሕሰብ ዝግብኦ ትግራይ ከዚ ግዝኣት ትግራይ ገለታት ገለ ግብሩኻ ግዝኣት ትግራይ ዝበሃል የለይ። መሬት ናይ ኢትዮጵያ እዩ። ሓደ ሃገር እዩ ዘለና ብመሰረቱ። እቲ ክልላት ልብል ተሰርሐ ሴራ እዩ ኢለካ። ኣብ ቤት ትምህርቲ ጥሜት ላሞተ ብሕልፈ መቐለ እዩ ሽረ ኢለ ኣሎ። ኣብ መቐለ ጥራሕ ኣብ ልዕሊ 23 ቤት ትምህርቲ እዩ ለሎ ዝተፈናቐለ ስለ ዝረእኽዎ ማለት እዩ። ናዚ እርዳታ ላሰረቐተ መቐለ እኒኦ ጉጅለስ ድሓር ግን ትልተፋለቐነ ስለ ምምላስ የውግዕ እቲ ሰብ ማለት እዩ። መጀመርያ እርዳቱ ንምንታይ ይስረቆ? ንምንታይ በሊዑ ይሓደረ መቐለ ኮይኑ? ድሕሪኡ ስለ ምምላስ ላው ገዝኡ ቀስ ኢልካ ዝስራሕ ከቢድ ፖለቲካዊ ጉዳይ ውሳነታት ኢሉ ኣድልዮ ግዜ የድልዮ እዩ። ድሓር ግን እቲ ሰብ ክንዲ ሰብ ዝሓስብ ሰብ ሓዲጉ ስለ መሬት ይሓስብ ማለት እዩ። ሰብ ሓዲጉ ስለ መሬት ይሓስብ። መጀመርያ ሰብ ኢኻ ትኽብር፣ ሰብ ኢኻ ትሓስብ ዘለካ። ሰብ ተኮር ልብል እንትናት ይኽተል እዩ ብልጽግና እና ሰብ ኢኻ ተቐድም ለለካ። ሰብ ኢኻ ድሕሪ ሰብ ኢኻ መሬት ትብል ማለት እዩ። እቲ ሰብ ናትና ግን ማለት ሰሪሕዎ እኒኦ ነገር እርዳታ ቤት ትምህርቲ ደላ ዝተሰረቐ ስርዓት ተሸኪሞም መቐለስ 60 መዓልቲ ኣብ ኣኼባ ተቐሚጡ እንደገና ወፂኡ ብዛዕባኹም ይኾን ኢላ ዘትኹ ነይረ። ብዛዕባና ስልጣን ፍሕፍሕና እዩ ኢሉ ላተናገሮ ህንዲ ልግልውጦ ልኡ ተሸኪሙ ላኸደስ ምስ መላእ ኢትዮጵያ ዝፈላለዮ ሓላፍነት ተልስምዖ ተለኾን እኮ መላእ ኢትዮጵያ እኮ ትግራዋይ እኮ ተበቲኑ ኮይኑ እዩ። ስኢልካ ዶ ሃም ዓይነት ነገር እኒኦ ድዩ? ፀዊዕኻ ብጥሜት ክትቆትሎ ዲኻ ኣብ ትግራይ ይቆትልዎ ኣለዉ ትሪኦ ኣላ። ስለዚ ኣብዚ እቲ መንእሰይ ደፊኡ ናብ መንግስቲ ኢትዮጵያ ክፅጋዕ እኒኦ ኢለ ዝሓስብ። በቃ እዚ ሕቶታት ኣለና ፍትሒ ኣለና ልብል ሕቶ ተወዲኡ ክመፅእ ክኽእል እኒኦ። ውዳበ ይፍጠሮ ኣብ ትግራይ ዘሎ መናእሰይ። ድሓር ፌደራል ይጠይቁ፣ መብቶም ይጠይቁ ባይ ዘ ወይ ብስልጡን መንገዲ ማለት እዩ። ሕጊ ኣሎ እዩ፣ ኣብዛ ሃገር ሕጊ ኣሎ እዩ። ስኢልካ ብጦር ተሸኪምካ ዕጥቂ ብፈኸራ ብጉራ ብኹናት ልፍታሕ ፀገም የለ እዩ። ሓደ መጀመርያ ዋላ ኣብ ሕድሕድ በተለይ ፍቱ ሰለስቲኡ ክልል ዘለዉ ዕጡቓት ኣብ ኢትዮጵያ ሕጊ ከም ዘለዉ ክፈልጡ እኒኦም። ሕጊ ክትቅበል ኣለካ። ቀፂልካ እንደገና 21 ክፍለ ዘመን እዩ። ብድፋዕ ብምኹዓት ልፍታሕ ፀገም የለይ። ብንግግር እዩ ልፍታሕ። ገለገሊኦም ብንግግር ሕቶና ከይንፈትሕማ በቃ ዕድላት ተዓፅዮም እዮም፣ መንግስቲ ዓፅይዎም እዩ ኢለካ። ግን ከምኡ ይኾነ ምናልባት ከምኡ ኢልና እንተኮይኑ እውን ክደፍእ ኣለዎ እዩ። መንግስቲ በሪ ክኸፍቶሲ ክደፍእ ኣለዎ። ገለገሊኦም ንምንታይ ኢኹም ናብ ዕጥቃዊ ቃልሲ ሰብ ከሰዓቶም ድዩ እኒኦ ድዩ? እውን ምስ ናይ ኢትዮጵያ ህንዲ ግዛዕ ሃገር ዝመርሕ ብቴክኖሎጂ ብገለ ግብፂ ትፈርሖ መንግስትስ ንስኻ ተሸጒጥካ ድፋዕ ኩዒትካ ኣብ ቴክኖሎጂ ዘመን ማለት እዩ ማለት መሕፈሪ እዩ። ስለዚ እንታይ ክብለካ ደልየ መብቶም ይጠይቁ ብስልጡን መንገዲ ሕጊ ኣለዉ ኣብዚ ዓዲ እዚ። ተዓጠቅካ ተዓጠቅካ ፀረፍካ የፀረፍካ ፀሓፍካ ተምፅኦ ሓሸኻ ተምፅኦ ጉዳይ የለን። ሰብ ክመሃር ኣለኒዮ ክንመሃር እኒአና ባይ ዘ ወይ ተጋሩ ዝሓለፈ 5 ዓመት እንታይ እዩ ሕደጎና ሓለፈ 50 60 ዓመታት። ስለዚ እቲ መንእሰይ ክውደብ ኣለዎ። ባዕሉ ውዳበ ይፍጠር። ካብ ህወሓት ዝወፂስ ናብ ባዕሉ ውዳበ ይፍጠር። ካብዚ እኮ ፀገም እንታይ መሲልካ ካሊእ ውዳበ ከም ዘይፈጥር ኣሎ እዩ ገይርዎ። ስለዚ ደፊሩ ውዳበ ይፍጠር። ውዳበ ኢለ ድሕነካ ውዳበ እዩ ዓቕሚ ንኾነካ ናይ ኢኮኖሚ ይኹን ኩሉ ነገር። ስለዚ ወደብ ንመንግስቲ ሕቶታት ተሃልይዎ ንፌደራል መንግስቲ ይጠይቕ። ሕና ብዚ ጎንኻ ኢና። እዚ እንደገና ሕቶ ኣለና፣ ስራሕ ዕድል ኣለና። ቀዳማይ ና ስራሕ ክህሎት ሚኒስተር መቐለ ከይዱ ተስፋ ልህብ ዕድላት እንትን ይገብር ነይሩ፣ ስልጠና ጀሚሩ ኣሎ መቐለ። ስለዚ እዚ ክሰፍሕ ናብ ስራሕ ክኣቲ ናብ ትምህርቲ ክኣቲ በቃ ንመንግስቲ ጫና ክገብር እኒኦ ብስልጡን መንገዲ። እንተኢለ ኮይኑ ግን ምናልባት ናይ ኢትዮጵያ መንግስቲ ጫና ይመፀሎ እዩ እሞ ብዙ ኮይንና ከምዚ ጌርና ክሳዕ ገለ ዝበሃል የለይ። በቃ ማለት የለይ። ብኹናትና ብድፋዕ ብምጭብርባር ግዛዕ ልምላስ ሕቶ የለይ። ብትምህርቲ ብስርዓት ብምጥያቕ ብንግግር ኢኻ ሕቶታትካ ክምለሱ ዝግብኦምና። ኣብ ትግራይ ዘሎ ሓይሊ ግን ናይ ህዝቢ ትግራይ ሕቶ መቐለ እውን ክመርሕ ይክእል እዩ። ተልውሃቦ ቀፃሊ ሓደ ዓመት እውን መቐለ ጥራሕ ክመርሕ ለኽእል ሞራል ዓቕሚ የብሉ። ክስካዕ ከዚ ዝጫወቶ ኣሎ ናብ ባዕሉ ዕጡቓት ስለ ዘለዎ፣ ሚድያ ናብ ባዕሉ ኣለዎ፣ ናብ ባዕሉ ውዳበ ስለ ዘለዎ ዝጫወቶ ኣሎ እምበይ ዓቕሚ የብሉ። ፀንቂቑ ወዲ እዩ። ኣፈላላይ እውን ጎሊሁ ይረአ እዩ ኣብቱ ሚድያን ኣብቱ መንግስታዊ መሪሕነት ዝወሰደ። ለምሳሌ ከም ኣብነት እቲ ስምምዕነት ፕሪቶርያ ሚድያ ኣጠቃቅማ እውን ይሓቁፍ እዩ። እቲ ሚድያ እቲ ሕጊ ንምኽባር ዝለኣተየ ሓይሊ ናይ ፅንተት ሓይሊ ኢሉ እዩ ክሳዕ ከዚ ዝፅውዖ ኣሎ። ስለዚ እቲ ግዜያዊ ምምሕዳር ሰላም ከፋሕፍሕ ዝኽእሉ ነገራት ኣብ ምቁፅፃር እውን ባዕሉ ዝኸኣለ ዝሕታለ ኣለዎ። ህዝቢ ለህዝቢ ርክብ ብዘላቕነት ክዓስሉ ዝኽእሉ ናይ ሚድያ ኣወቃቅራታት፣ እቲ ቃላት ኣጠቃቅማታት እውን ብሰፊሕ እናረአና ኢና ንርከብ እሞ ያው እቲ ናይቱ ከባቢ እወ፣ ኸዚ እኮ እንታይ እኒኦ መሲልካ፣ ሓደ ንኣብነት 2 ወርሒ ገለ ኣብ ኣኼባ ጌርና ነይርናስ፣ እዝጌር ኣቦ ጌታቸው ረዳ ብግልፂ ይናገር፣ ስለ ህዝቢ ትግራይ፣ ናይ ህዝቢ ትግራይ ኣጀንዳ የገበርና ኢሉ። እቲ ኣኼባ ኸዚ እውን ተልቕፅል፣ ሓደ እቲ ኣኼባ ተልውድእ እውን ካብኣቶም ተስፋ ዝገብር ትግራዋይ ተሃልዩ ምናልባት እንድዒ። ሓደ ክውዳእ ኢለ እውን ኣይኣምንን። እቲ ኣፈላላዮም 1977 ኣፈላላይ ፈጢሮም እዮም። ልግዴ ዘርኣፅዮን ዶክተር ኣረጋዊ በርሀ ወፂኦም፣ 93 ልስየ ኣብርሃ ወፂኦም እዮም። ኩሉ ግዜ ኣንጃ ፈጢሮም ኣብ ናይ ባዕሎም ስልጣኔ ልዕልና እዮም ዝኣምኑ። በይና ህዝቢ ትግራይ ኣጀንዳ ገይሮም ኣይፈልጡ ካብ ዝፍጠሩ ኣይፈልጡ። ናይ ህዝቢ ትግራይ ኣጀንዳ ተትገብሩ ነይሮም ልሕሻ ዓቕሚ ዘለዎ ሰብ ሒዞም እዮም ክሰርሑ ዝግብኦም። ፖለቲከኛ ከይፍጠር እኮ እዮም ላኾትኮቱ ነይሮም ዝሓለፈ 30 ዓመት፣ ትግራዋይ ማለት እዩ። ትግራዋይስ ተተኪኡ ትግራይ ልመርሕ፣ ኢትዮጵያ ልመርሕ። ረኣዩ፣ 17 ዓመት ብመስዋእቲ ደቁ ላሃወ ስልጣንስ ካብ ኣራት ኪሎስ ብታራ መናእሰይ ብእምኒ ወፂ ማለት እዩ። እንዴ፣ ቢያንስ እኳ ማለት እዩ። ኢትዮጵያ ሃገርና እያ፣ መስረትቲ ኢና፣ ማህፀን ኢና ናቱ ሃገር። ስለዚ ንህዝቢ ትግራይ ጥቕሚ ክኽበር ተኾይኑ እኮ ተጋሩ እዮም ክቕፅሉ ዝግብኦም። ወዶ ምእለስ ሓላፊ ሳ ሓላፊ እኮ እዩ፣ ሓልፍ እኮ እዩ። ዋ፣ ዝብኢ እኮ እዩ ልነብር ልመስሎ፣ ኩሉ ግዜ ምብላዕ ጥራሕ ልሓስብ ማለት እዩ። ታሪክ ለይብሎም እዮም ከዞም ሰባት እዚኦም ክጠፍኡ። ሲጀመር ታሪኮም ክዕቀብ ተኾይኑ ከዚ እውን ብክብሪ እዮም ክሰናበቱ ዝግባእ። ይውረዱ፣ ማንም ሰብ ይሰቐሉ የበሎም እዩ። ይውረዱ ግን ከዚ እውን ህዝቢ ኢላ ሞተ እሶም እና ተፈላለዩ ከዚ እውን ላሰፍሐ ይኸድ ኣሎ። እወ፣ እቲ ዝዘርግሕዎ ኔትወርክ እውን ጥቕሚ ከም ዘይብሉ ፈሊጦም ዕላዊ ገይሮም ህዝባዊ መሰረታት ኣብ ምንባር ዝተወሳሰበ ነገር ክኣልዩ እውን መፀዋዕታ ክቐርበሎም ይግባእ። ከዚ እቲ መንእሰይ ትግራይ ብሕልፊ እቲ ከም ህዝቢ በቃ ህዝቢ ከም ህዝቢ ትግራይ ልክልተ መንገዲ ኢሉ ክቃወሞ ኣለዎ እቲ ናይ ምንቅስቃስ። ሓደ ይውረድ እዩ ክብል ዝግብኦ። ካልእ ሓዱሽ ሓይሊ፣ ሓዱሽ መንእሰይ ህዝቡ ልፈቲ፣ ናቲ ህዝቢ ስነ ልቦና ልፈልጥ ናብ ስልጣን ይምፃእ። መዓት መናእሰይ እኮ ኣለዉ፣ ከዚ እኮ ኣብቲ ሰብኣዊ ሓገዝ ዝሰርሑ እኮ መዓት መናእሰይ ኣለዉ። ንሳቶም ይምፁ በቃ ሓላፍነት እኮ። ካልኣይ፣ እዚ ስርዓት እዚ ተቐፂሉ ህዝብና ኣብ ጥሜቲ ኣብ ፀገሚ ምቕፃል ጥራሕ ኣይኮነ፣ ናብ ካሊእ ሓደጋ እውን ከእትይዎ ይኽእሉ እዮም። ናብ ካሊእ ናብ ኩናት እውን ክወስድዎ ይኽእሉ እዮም። ተረዲካ ድዩ? ስለዚ እዚ ክልተ ጉዳይ እዚ ኢሉ ከግልሎም ክኽእል እኒኦ። ሰልፊ ክወፅእ እኒኦ፣ ክቃወሞም ኣሎ ብልተፈላለየ መንገዲ። በርግጥ ዝተወሰነ ምልክታት እቶም ዲያስፖራ ዝጀመርዎ ነገር ኣሎ፣ ኣጠናኺሮም ክቕፅሉ ኣለዎም። እቶም ዲያስፖራ ካማየ ልወቕሶም የነበረ ቅድሚ 5-6 ዓመታት። እንዲያም ኣጋጣሚ ኮይኑ ዝኾነ ግዜስ ዲያስፖራ ፀረ ተጋሩ እዮም፣ ፀረ ህዝቢ ትግራይ እዮም ልብል ተናጊርካ ገለ ኢሎም ነፍቲ ኢትዮጵያን ፕረስ ኣጋጣሚ ኣብቲ ፔጅ ወፂኡ እታ እንትን እዮም ኣዕርዮም እምበ ኣነ ዲያስፖራ ኮይኖም ህዝቦም ልሕግዙ ናይ ትግራይ ስርዓት ልሐሸ ክመፅእ ልደልዩ ከም ለለዉ ይፈልጥ እየ። መዓትና ለውጢ ኣካላት ኣለዉ፣ ኩሎም ተጋሩ ከምኡ ይብሉ። ግን ብኣብዝሓ ግን ናብ ህዝቢ ትግራይ ኢሎም ዝሰድዎ ቅርሺ ተሰሪቑ ላረዩ ሱቕ ይብሉ ነገር እኒአው። ልዕሊ 10 ሚልዮን እዩ እዚ ተሰሪቑ። መዓት ዓዲ ዓረብ ለለዋ ኣሕዋትና ናብ ህዝቢ ትግራይ ዝሰደድኦ ተሰሪቑ። ኣውሮፓ ኣሜሪካ ተሰሪቑ ጭራሽ ማለት እዩ። እዚ ዝተወሰነ ፍታ ቤልጅም ዝጀመርዋ ምንቅስቃስ ኣላ፣ ክሰፍሕ ኣለዎ። እዚ ክሰፍሕ ኣለዎ ብስሩ። ወንጀለኛ ክጥየቕ ኣለዎ። ልዕሊ ሚልዮን፣ ናብ ቢልዮን ዝፅጋዕ ቅርሺ እኮ እዮም ተሓጭን መጭን ሰሪቖም ሸይጦም ተባሂሉ። ከዚ ጭራሽ ናብ መሬት ምጭርባር ክነግረካ ይኽእል። መላእ ትግራይ ዝግበር ኣሎ። በቃ ናጋ ዝድሕሪ 2-3 ወርሒ የለኹም ዝተባሃሉ እዮም ዝመስሉ። ኩሉ ነገር እዮም ዝሰርሑ ኣለዉ። ከዚ መሬት ምጭርባር ክነግረካ ይኽእል እዩ። እቲ እርዳታ ከዚ ናይ ኢትዮጵያ መንግስቲ ከምዚ ገይርና ዓለም ዶ ትነግሮም ኣላ ህወሓት ከም ዝሰረቐቶ? ናይ ኢትዮጵያ መንግስቲ ድዩ ዝነግሮም ኣሎ? ዓለም እኮ ትነግሮም ኣላ እያ። ነዚ ትግራይ እኮ ዓለም ሲ ህወሓት ሰሪቓቶ እርዳታ ናብ ትግራይ ለእትኽዎ ኢላ እኮ 10 ወርሒ እኮ ጠጠው ቢላቶ። ጠጠው ቢሎምዎ እኮ። ይፋ እኮ ገይሮም። ምስራቕ ጥራሕ ኣሎ ይኾነይ። ሓደ የቐምጥዎ እዮም። ዝኾነ ግዜ ናብ ኩናት ክንኣቲ ንኽእል ኢና ኢሎም ስለ ዝሓስቡ የቐምጥዎ እዮም እቲ እርዳታ። ነቒዙ ገለ ይግነ እዩ በብወረዳታት። ኣበርገለ ሰብ ላሞተ እኮ ተንቤን እኮ እርዳታ ተረኺቡ እዩ። ዋ፣ እንታይ ኢና ኸዘ ንሕና? እንታይ ንበሃል? እዚ ስርዓት እዚ ልምንታይ ኢና? ከዚ ኸ እንታይ ኢና ምኽንያት ክነቕርብ? ስለዚ ኣብቲ ዲያስፖራ ተጀሚሩ ዘሎ ምንቅስቃስ ብቲ ሰላማዊ ሰልፊ ገለታት ክቕፅል እኒዎ። ህዝቦም ክረድኡ ኣለዎም። ልሞት ትግራዋይ ክርእዩ የብሎም እዩ። በርግጥ ብዙሕ ግዜ ሓጊዞም እዮም፣ ግን ተጨርቢሮም እዮም እዩ ኣብቲ ምስኪን ህዝቢ የበፅሐ ማለት እዩ። ከም ዝብልካ ሌብነት ብቲ ሓደ ገፅ ለዋህ ርህሩህ ቅኑዕ ናማት ለይደሊ ህዝቢ ኣለና፣ ብቲ ሓደ ገፅ እንደገና መደንገፂ 24 ሰዓት ኣእምሮኡ ሌብነት ጥራሕ ዝሓስብ ኣካል እውን ኣሎ ማለት እዩ። እቲ ስርዓት ዝፈጠሮ ብሱር ናይ ሌብነት ኣተሓሳስባ ኣሎ እዩ ኣብቶም ኣብ ዝኾኑ ኣካላት ማለት እዩ። ስለዚ እዚኣ ትክስተኻኸል፣ ህዝቢ ትግራይ ናብ ክብሩ ክምለስ፣ ኩሉ ትግራዋይ ናይ ባዕሉ ኣስተዋፅኦ ክገብር ኣለዎ ኢለ እየ ዝኣምን ማለት እዩ። ብሕልፊ ግን ኣብ ትግራይ ዘሎ መንእሰይ ኦረዲ ልቕድሚት እዩ ዝረአ። ልቕድሚት እዩ ዝረአ። ኣብ ኢትዮጵያ ሓደ መንግስቲ እዩ ዘለና፣ ሓደ ሃገር እዩ ዘለና። ስለዚ ፓስፖርት ይድለ፣ ስራሕ ዕድል ይድለ፣ ገለ ይድለ፣ ምምፃእካ ይተርፈካ ናብቲ መንግስቲ ማለት እዩ። ስለዚ ዕድል ከዓ ክትጥቀም ኣለካ። ዝሓለፈ 5 ዓመት ኮ መዓት ፕሮጀክትታት ኮ ኣምሊጥና ኮይኑ በብክልሉ ዝተሰርሑ የትውልድ ኣሻራ፣ የትውልድ ምናምን ምናምን እናተባሃሉ እኮ መዓት ነገራት እኮ ይስራሕ ኣለዉ እዮም ሕድሕድ ክልል። ትግራይ እኮ ኩሉ ነገር ብዙሕ ዕድላት እዮም ኣምሊጥና። ስለዚ ኸዚ እውን ክንጥቀም ኣለና፣ ግዴታ ስለዝኾነ፣ ሕጊ ስለዝኾነ እዩ። በቃ መንግስቲ ከዓ እኮ ሕጋዊ እዩ። ስለዚ ጥቕምኻ ኢኻ ተኽብር ኣለካ። ጥቕመይ ብኸመይ ኢለ። ስለዚ እቲ መንእሰይ ትግራይ ሕዚ እውን ብስልጡን መንገዲ ንሕና ኢትዮጵያውያን ኢና፣ ሕማቕ ይፀብቕ፣ እዚ ክንሰርሕ ኢና ማለት መንግስትና ኢትዮጵያ ኣለና፣ ሃገርና ኣለና፣ ክንፍፅም ኢና። ናይ ኢትዮጵያ መንግስቲ እውን ብሕልፊ ኣብቲ ናይ ስራሕ ዕድል፣ ኣብቶም ካልኦት ጉዳያት ክጥይቕዎ ዝግባእ ብቻ ብልተወደበ መንገዲ ክጥይቑ ኣለዎም ኢለ ዝኣምን ማለት እዩ። ብሱር ሓላፍነት እውን ተወዲቦም እውን ዋ ልዕለና እዚኦም በቃ ባዕልና ክንመርሕ ኢና ህዝብና። እርዳታ ምክፋል ልጠፍኦ መንእሰይ የለይ። ስለዚ ከምዚ ዓይነት ነገራት ደፊኦም ክመፁ ኣለዎም ኢለ ዝኣምን ማለት እዩ። ኣብዚ ኩሉ ትግራዋይ ከሕምሞ ኣለዎ እቲ ናይ ህዝቢ ትግራይ ስቃይ ሞት ኢለ ዝኣምን ማለት እዩ። ከምቲ ኣብ መእተውና ዝገለፅክዎ ብገዚፍ ሓሳብ እትምራሕ ሃገር ትብልፅግ፣ ትጎልህ፣ ፀገማታ ይፈትሑ፣ ቁስላ ይጠግግ። ያው ነዚ ምጥጋግ ከም ቁስለት ዝርእዩ ሰባት ብሰፊሕ ንርኢ ኢና። ከም ካልኣይ ዛዕባ እዚ ሒዘ ነይረ። ብሓፈሻ ግን ምስቱ ናይቱ ቀዳማይ ሕቶ ኣጠቓሊልካ ሓሳባት ብለድልዩና ኣግባብ ሰሪሕኻልና ኣለኻ። ዕድመና ኣኽቢርካ ኣብ ትካልና ተረኺብካ በሰልቲ ሓሳባትካ ስለ ዘካፈልካና ብሽም ትካልናን ብሽም ክፍልናን ክነመስግነካ ንፈቲ። የቐንየለይ። ክትፈልጡሉ ኢኹም፣ ክትጥቀሙሉ ኢኹም፣ ሓበሬታ ትውዝዕሉ ኢኹም ብምባል ልሎም ሰሙን ለሰናዳእናልኩም መደብ ነዚ ይመስል ነይሩ። ኣብ ልቕፅል ሰሙን ምስ ካልኦት ጋሻዎች ክሳዕ ንራኸብ፣ ሰሰናዩ ንኣኹም። ሰላም።